ሰላም ክቡራት ተኸታተልቲ ናይታ ቻነል ከመይ ትኾኑ ሰላም ክትኾኑ ናይ ወትሩ ምንየተይ እዩ እምበኣር ገዝ ክቡራት ተኸታተልቲ ሎሚ ከዓኒ ብሓደ ኣገዳሲ ዝበልክዎ ኣርእስቲ ተመሊሰኩም ኣለኹ ማለት እዩ ንሱ ከዓ እንታይ እዩ ዝብል ከመይ ጌርና መቸም ኩላትና መኪና ክንገዝእ ንደሊ ላይሰንስ ኣውፂና ድሕሪ ላይሰንስ ምውፃእ መኪና ክንገዝእ ንደሊ ኣብ ምግዛእ መኪና ከዓ ያ ኩሉ ዘቕርቡትን ካብ ዝሓትት ክኸውን ንኽእል እዩ ስለዚ እቲ መሰረታዊ ክኸውን ዘለዎ ክንፈልጦ ዘለና ብዛዕባ መኪና ከመይ ጌርና ኮፍ ኢልና ተረጋጊእና ኣብ ገዛና ብሞባይልና መኪና ብኦንላይን ከመይ ጌራታ ንሕና ንዓና ተድልየና መኪናስ ከመይ ጌርና ንደልያ ኣብ ገዛና ኮይና ማለት እዩ ካብ ኢበይ ገለ ከምዚታት ገለ ውፅእ ኢልና ገለ እቲ ንመኪና መካይን ዝሸጣሉ ዌብሳይት እንታይ ዝብል ከመይ ጌርና ኣብያቲና ኢና ንረኽቦ ገለ ንዝብል ማለት እዩ ኣብ ኮይና ኮፍ ኢልና ተረጋጊእና እታ ተድልየና ዝበለት መኪና ብኦንላይን ንሪኣ ሞንም ስራናያ ሽዑ ቶም ቆፀራ ሒዝና ተራኺብና ከዓ ሽዑ ትዘድሊ ነገራት ተፍትሽ ገለ ተኣኒ ጌርና እታ ተድልየና መኪና ብኸመይ ክንረኽባ ንኽእል ዝብል ማለት እዩ ስለዚ ከይንመሓልኩም ሕጂ ናክወዘኩም ኣበይ ኢና ንኣቱ ንዝብል ኣብ ጎግል ንኣቱ ማለት እዩ ኣብ ጎግል ኣቲና እንታይ ኢልና ንፅሕፍ ተይልኩን ኣብ ጎግል ሞቢል ዶት ዲኢ ኢልና ንፅሕፍ መጀመርያ ማለት እዩ ደን ንብዕታ ንብላ ማለት እዩ ኦኬ ሶ ትሪእዎ ኣለኹም ኣብዚ ማለት እዩ ሞቢል ዶት ዲኢ ኣትብልታታ ሽሙ ማለት እዩ ንዕርኩም ሕጂ ብዝረእይዎ እንታይ ዓይነት መኪና ክትገዝኡ ንእሽቶ ዲኹም ደለኹም ሞተራ ዲኹም ደለኹም ዘረኹም ዓይነት መኪና ብዝለኩም ማለት እዩ ሶ እምዚ እናቀያየርኩም ማለት እዩ ቀይሕ ምልክት ገብረልና ኣሎ ሪእዎ ነዚአን እንታይ ሽምተላ ዓይነት ዲ እንታይ እንተደልና ከምዚ ማለት እዩ እንተላንዝን እንታይ ዝበሃል ዜን ፒግስ ወላ ኤልካብ ከዓ ተደሊና ከዓ ሪእዎ በዓይነትን ምስ ወጣት ዲኻ ኤንወይ ትዘረኻዮ ማለት ሰው ንሕና ዘድልየና ደላ ንእሽተይ መኪና ማለት እዩ ንብል ንኣብነት ማለት እዩ ፍሪዮ ኣለኹም ሓሳብ 1 ሚልዮን ገለ እንደኾነ ኣንጎበት ኣሎ እዚ ማለት ልዕሊ 1 ሚልዮን ዝኾነ አንጎበት ኣሎ ማለት እዩ ሰው ኣብዛ ክንፅሕፎ ዘለና ሕጂ ኣብ ማርኬት ትብል ኣላ ማለት እዩ እንታይ ዓይነት ማርኬት እንታይ ከዓ ትደሊ ንሳ ኣውዲ ዲኻ ትደሊ ቢኤምቪ ዲኻ ትደሊ ሜርሴዲስ ዲኻ ትደሊ ቮልክስቫገን ዲኻ ትደሊ ንወድናጥካ ኣማራርፃ ማለት እዩ ትዝደለኻዮ ዓይነት መኪና ብሙሉእ ዓይነት ኣብዚ ማርኬት ብሙሉእ ዓይነት ማርኬት ኣለካ ኣብዚ ማለት እዩ ንስኻ ትመርፅ ንኣብነት ማለት እዩ መሪፅካ ምስ ዋጋ 50 ሰማማዕ መኪና ኤንወይ ትመርፅ ማለት እዩ ሶ ኣብነት ኣነ ሕጂ ኣነ ዝኾነ ንኣኹም ንኸሪአኩም ኢለ ማለት እዩ ንኣብነት ቮልክስቫገን ዋላ ንበል ኣውዲ ቢኤምቪ ሕልፍ ኢልና ቮልክስቫገን ንበል ማስ ተሰርሐት ክትኸውን ክትኽእል ኣለዋ ንዝብል እንታይ ሽሙ ከዓኒ ዋላ 2,000 ንበሎ ዋላ 2,000 ንበሎ ድሓንስከ ካብኡ ሽዑ ኣብዚ እቲ ፕራይስ ክንደይና ንኣብነት ኣነ ፅሕፍ ዘለዎ ሰዓትኩም ዋላ ናይ 9,000 ትገዝኡ ዲኹም ማለት ንኣብነት ፕራይስ ከንብል ናይ 8,000 ንበላ እስከ ሽዑ ካብኡ ቀፂልና እስከ ንኣብነት እንታይ ዓይነት ሞዴል እዩ ኢኻ ትደሊ ንስኻ ንዝብል ከዓኒ እቲ ሞዴል ኢኻ እንታይ ዓይነት ሞዴል ኢኻ ትደሊ ያ ዝኾነ እንወድሓን ዝኾነ ደልናዮ ተኣሽሙ ገለ ሕልፍ ኢልና ዝኾነ ክንመርፅ ንኽእል ኢና ማለት እዩ ሞዴል ኣብ ራእሲና ድሓን ንመርፆ ኣቲና ንመርፆ ድሓን ኪሎሜትር ክሳብ ክንደይ ዝኸደት እያ ኣገዳሲ እዚ ማለት እዩ ኪሎሜትር ክሳብ ክንደይ ዝኸደት እያ ኣብዚ ክንግደሶ ድሓን ክሳብ 150,000 ዋላ ኖርማል እዩ ካልእ ገለ ዋላ ክሳብ 150,000 ዝኸደት ብብዝሕ እያ ክንኸደላ ዋላ 100 ገለ እንትን ምናልባት ድሓን ማእኸላይ እንታይ ሽሙ 125,000 ዝኸደት ገለ ንበል ኣዝየን ኣውሒዶመን ማለት እዩ ክንዚ ዝኸደት ኢልና ንኣቱ ማለት እዩ ክሳብ 11 አንጎበት ኣምፂልና ኣሎ እዚ ማለት እዩ ንኣብነት እዚ ሕጂ 150 ጌርና እንተንኸውን ነርና የብዛሕ ነታ አንጎ ስቲል ኦኬ ኸምሎ ማለት እዩ ሶ እንታይ ንብላ ኣብዚ ቦታ ገለገለ የድልየጋ ድሓን ኣብ ዳሽ ኣቲኻ ክትረኽቦ ትኽእል ኢኻ ማለት እዩ ሶ ንኣቱ ቮልክስቫገን ንወትኩም ኣብዚ ኣቲና በዛ ናይ መሰረት 7,999 ዝብል ዋጋ ኣብ 108 ኪሎ ሜትር ዝኸደት እያ 2011 ዝተሰርሐት ኮይና
ኢንሱሳን ፒኤስ ኣለዋ ቤንዚንያ ምሻሎ እታ መኪና ብጣዕሚ ተኣሽሙት ትመስል ማለት እዩ ንኣብነት ሕጂ ብዛዕባ ናታ ኢንዲቴል ኣትኩም ክትሪእዎ ትደልኹም ኣብ ክሊክ ትገብርዋ ማለት እዩ እታ መኪና ከምዚ እንዳሓለፍና ኩሉ ነገራታት እንታይ ትመስል ከመይ ዓይነት መኪና ገለ ከምዚ ነገለ ክንርኢ ንኽእል ኢና ማለት እዩ أنا سلسلة ولا لكم من هذا خيوز لكم سل زبول كيت أو غير سلسلة زبول خش عندنا تن باكجراوند أبنى لكم مرتي بمولو تينا تن تعجموا أبنى لكم كاتاجوري أنت أسا كمي أبي أنت عشان مزخون ده كيلومتر على زخور التوجل أبنى لكم أبزي هابراهم قال الدبتي أنت عشان مالتي لكم أبزي بمولو أبزي أيزوي أبزي موسيقى تحل فرسنا تات تايا بتوصل نسب بنزين دي أقله فربراو خندسي نسا داش مزوبر تقوموا له مالت أبزنا لك هذا زب ملو أبزاتنا داش من كبر مالت أنصار درتيو جلس بلا لوت كندي تيو بحسي كل تيم حصاب خبز عشان مز بدو جيل صار سايكاتي ناي دارين داش مز بلا له مالتيو أبزات يقوم كل عينت داشمو كت كاتاتولو تقول يوم ما تقداس مالتيو ناي ما تقاتل تقول يوم كندي كيلومتر زقدتيا مع أساس سرحتيا كم زيا كم زينا تعشم خنجبر نخلينا مالتيو اتناي تفتقدوا له نبزي حبرنا له مالتيو سلزي تشعته كلتشحن سنة 4 مالتيو اتليسني عملنا قلت عملت تعشم خد سنة طلع الله من هاتو نوعي الكاتوس جنزب بزح سلزلكا مالتيو كله أبزاتنا إن نوريو مالتيو سودا تقد سنة تلاقينا زي بخمس جيرنا تعشم إذا قلت كله خان أبني اللي جادري يكون لهم كده حسرات مكان الله مثلا باس صغيرة مالتيو لذين عنون إحنا مستعمنا زوازنا رينا كسرنا بجزانا خفينا تعشم نقبل نتوقعنا شعوبنا لكم أبزي تلفون بزي دوينا كونتاكت نقبر نخل بزخاء بإيميل كانوا كونتاكت نقبر نخل وصارها بيدو له بزي قدس كيرنا تعتد لنا مكينة تراقينا بخمسي تعتد لنا عند مكينة جزينا ممس معنا مع المسواقنا قال خلينا كحدش ترى خلينا كأنت خير كان أبدأ بلتعيد ميكينا متوقع يدلني سو كم مثل نيران يلومي فتيكم وقتكم تصفى قبر تشاو سناي معلتي من لكم